ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደስቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ሎማዓንቲ ከዓኒ ኣብ ውሽጢ ኤርትራ ኣብ ስመጃና። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ፣ ዛሕሊ፣ ቁሪ፣ ሙቐት ኣብ ዘለኹም ቦታ እዩ። ቁሪ፣ ሙቐት፣ ዛሕሊ እንታይ ይቸግረኩም ዶ? ፅቡቕ፣ ኣባና ንእሽተይ ይቆሪ ኣሎ፣ ሙቐት እውን ከም ዘሎ ኮይኑ ግን ቁሪ ይሕይል። ብዝተረፈ ኩላትኩም ሰላም ክትኾኑለይ ይምነ። ሕዚ ከም ዝተለመደ ናብ ቪድዮና ክንኣቱ ኢና። ኣብ ናይ ሎማዓንቲ ቪድዮና ክንዘናጋዕ፣ ክንጫወት፣ ክንመሃር፣ ኣብዚ ማሕበራዊ ሚድያ ሓደስቲ ዘለዉ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነዚ ቻነል እዚ ሓደሽቲ ኮንኩም ሳት ተሃሊኹም እንታይ ትፅበዩ ኣለኹም? ሰብስክራይብ ግበሩ። ንዝቆርኻ ውዒ ነገር ስተይሉ ማለት ውዒ ነገር ምስታይ ኣይትረስዑ፣ ሰብስክራይብ ምግባር እውን ኣይትረስዑ። ነዚ ምቕፃል ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ፃንሒት። እሺ ኣሕዋት፣ እቲ ቪድዮ ናብ መጀመሪ እኳ ናብ እዚኣ ንጀምር። እንታይ ኢሉና ኣሎ እዚ ዓሻ መርዓዊ? እሺ። ኣሎ። መርዓዊ፣ ከመይ ነይሩ ለይቲ? ዋዕ፣ ደቂስና ሓዲርና። ኣታ ምድቃስ ዶ ክትድቅሱ ኢኹም እምበር፣ ከመይ እባ ድምፂ ተስሚዓ ዶ? ናይ እንታይ ድምፂ? ኣንታ ምንም ግደ ይፈልጥን እዩ። ብድንግላ ዶ ረኺብካያ? ዋዕ። ድንግል ምዃና ዘይምዃናስ ብምንታይ ክፈልጦ? ክትእቱ ከለኻስ ሓይሉካ ዶ? ግርህነት የግድር ኢለይስ ሰተት እያ ኢላ ኣትያ። ደጉባ፣ ደጉባ ማለት ኣብ ቲክቶክ ክንደይ ቆልዓ ኢላ ኣቲ፣ ክንደይ ህፃን፣ ክንደይ ከምዚ ዓይነት። ብጽባቐ ደቂ ኣንስትዮ ኤርትራ ካብ ኣፍሪቃ መበል ክንደይ እየን ዝስርዓ? ንኺድ፣ መበል ክንደይ ሰሪዕዋ ኣሎ ንርኣያ። 10ይቲ ሳውዝ ኣፍሪቃ፣ ታሽዓይቲ ጋና፣ ሻምነይቲ ኬንያ። businessday.ng ዝበሃል ዌብሳይት ብዘምፅኦ ሓበሬታ እየ ሒዘልኩም መፅእ ዘለኹ። ንኺድ። ሻውዓይቲ ሰሪዕዋ ዘሎ ኸኣ ግብፂ፣ ሻድሸይቲ ታንዛንያ፣ ሓምሸይቲ ካሜሩን፣ ራብዓይቲ ናይጀርያ፣ ሳልሰይቲ ሶማልያ። ሶ ጋይስ፣ ቅድሚ ቀዳመይትን ካልኣይትን ምንጋረይ ተኸታተልቲ ናይዚ መደብ ንምዃን ላይክ፣ ሸር፣ ኮመንት፣ እሺ። ፎሎው ኣይትረስዑ። እሺ፣ እሺ። ንኺድ ናብታ ካልኣይቲ። እሺ። ካልኣይቲ ሰሪዕዋ ብዘሎ መሰረት ኢትዮጵያ ቀዳመይቲ ካብ ኣፍሪቃ ሰሪዕዋ ብዘሎ መሰረት ከኣ ኤርትራ። businessday.ng ኣብዚ ከድኩም ቸክ ክትገብርዎ ትኽእሉ ኢኹም። ቀዳመይቲ ኤርትራ ሰሪዕዋ ኣሎ። 10 ዝጸበቓ ደቂ ኣንስትዮ ዘለዋን ሃገራት ኢሉ ኣብዚ ለቅነ ወፂኡ ብዘሎ መሰረት እየ ሒዘልኩም መፅእ ዘለኹ። እኮ፣ እኮ ኣሕዋት፣ ማለት ኣብ መጨረሻ ሲ እቲ ሚስጥር ፈሊጥናዮ። ብፍላይ ድማ ኣብዚ ቀረባ ግዜ ተሰሚዕኹም ሲ ናይጀርያ ይመፁ ሓንቲ ኤርትራዊት ይወስዱ፣ ናይጀርያ ይመፁ ትግራዊት ይወስዱ፣ ናይጀርያ ይመፁ ኢትዮጵያዊት ይወስዱ። ከምዚ ናገሩ እዮም ነይሮም። እንታይ እዩ ኣብኡ ድየን ደለዋ ኮይነን እየ ናበልኩ ነይረ፣ ኣዋልድ ድዮም ደብሎም ኮይኖም ናበልኩ ነይረ። ለካ እተን ዝሸኮራ ሲ ኣባና እየን። ናይስ። ሄሎ። ሄሎ ኣቤል፣ ኣየማን ኢኻ? ገዛ እኒኹ ምቅርተይ። ብገዛ በይነይ ኮይነስ ትመፀኒ ኢለ ነይረ። በቃ መፀኹ፣ መፀኹ፣ መፀኹ ሚትወይ። 5 ደቂቃ፣ 5 ደቂቃ መፀኹ። ወይ፣ ዋይ። ዋይ፣ ኣሻዕማ መፂኻ? ከም ትፈልጥኒ ኣነ ፈጣን እንድየ። ኣብዚ ከመይ ኢኻ ሒዝካኒ ኢኻ? እዚ ማ ንዓኺ ሽንጉርትና ኮሚደረ ኣምፂእልኺ እኒኹ። ተደሊኺ ዝሓላ ትበልዕሉ። ንዓኺ ዘይኮነስ ኢሉ መንም ቤትወይ። ግን ቤትወይ ሓዚ። እሺ። ማንም ሰብ ወደ የለ ምቅርተይ? ማንም የለይ። ፅቡቅ፣ ፅቡቅ። እንታይ እኮ እየ ደሊካ ነይረ? እንታይ እዩ ደሊኽኒ? ገዛ ሰብ ስለየለስ ኣብዚ እኽሊ ስዳምቲ ሓንቲ ወሰደ ደልየ ነይረ። ኣይ፣ ጓልዛ ደንጎላ በጨቕ ዶ ከብላ? ዋ። ሃለማ ሽንጉርትና እዚ ኮሚደረ። ዋ። ክዳን፣ ከሰልዮ። ኣነ ወዛደር ከግንኽንስ፣ ወዛ ጋውና። ከርእየኪ እየ። ከምኡ ኢልካ ኣይትረእይኒ፣ ኣይ። ከምኡ ኢልካ ኣይትረእይኒ፣ ሲዳ። ጽንሒ ክሰባብረኪ እየ ሽሮ፣ ወዛ ነፋጥ። እንታይ ኮይኑ ኣሕዋት፣ እንታይ ኮይኑ ዝሓውና? ማለት እንታይ ዳ ሓሲብካ ነይርካ? ጸዊዓትካ ሲ እንታይ ሓሲብካ ኢኻ መጺኻ? ቀዳማይ ነገር እንታይ እዮም ዝለና ደካ ዶ ሲ ኣብ ርእስኻስ? I'm gonna ask you English words. You're gonna say them in Tigrinya. This time is gonna be so fast. Alright. Are you ready? እዋ፣ alright. Oh, and these are all gonna be vegetables. Alright. How do you say onions? Onions? ክልል፣ ሽጉርቲ። How do you say tomatoes? ኮሚደረ። How do you say garlic? ጻዕዳ ሽጉርቲ። Jalapenos? Jalapenos. ጉዕ፣ ጉዕ በርበረ። How do you say potatoes? Potato ድንሽ። Spinach? Spinach, ሓምሊ። How do you say corn? Corn? ዕፉን። Hey, good job. Yeah. Hey, cabbage. ካሎ። Lentils. Lentils. ዓደስ or በርስን። Okay. በርስን ብጣዕሚ ይፈቱ። ጥዑም እዩ። Okay, how do you say chickpea? Chickpea. ዓተር። Okay, it's not a vegetable, but how do you say meat? ስጋ። Okay, last one. How do you say lettuce? Lettuce? ሰላጣ። ሰላጣ ስራ ምስ እንጀራ፣ ሰላጣ ኮሚደረ ኣሎ፣ ዘይቲ፣ you know፣ ኣቸቶ፣ ንእሽተይ ሽጉርቲ፣ ጥዑም እዩ። ለሚን ከ? ለሚን ከ? ኣሕዋት፣ እዚ ቪድዮ ዝረኹሞ ኢኹም ማለት፣ እዚ ሓውና ትሪእዎ ኣለኹም፣ እንደይ ዘይለምፅኦ ኢልኩም ኣብዛ ቪድዮ ኣብ ዩቲዩብና እንደይ ሻዕ ይለምፅኦ። ምክንያቱ ብጣዕሚ ድምችየኒ። እንታይ ተልኩም ሲ ፈረንጂ እዩ፣ ካብኡ ግን ትግርኛ ይበልፀና ኣሎ ቀስ ብቐስ። ማለት ሓና ዘይንፈልጦም ቃላት ሲ ኣስተማቒሩስ። ሰው ዝማታ ኢሉና ኣሎ ኣሕዋት። ትሕቲ ግንባሩ ክልተ ዓይኒ ዘለዎ ሰብ ተትረክብ ሲ እንታይ ትገብሮ ነይርኻ? ትሕቲ ግንባሩ ክልተ ዓይኒ ዘለዎ ሰብ ተትረክብ። ትሕቲ ግንባሩስ ክልተ ዓይኒ። ክልተ ትሕቲ ግንባሩስ ክልተ ዓይኒ ዘለዎ ሰብ ተትረክብ። ሰባት እኮ እዮም። ከምዚ ዝበለ ዓይነት ሰብ እውን ኣሎ ድዩ? ሶስቲ ጃና። ኣነ ንመጀመርያ ግዜ ስለ ዝኾነስ እንድዒ ዘሎ ኣማራጭ ዝሮ ዝሮ ገዲፍካዮ ምህዳም ጥራሕ እዩ። ስነ ስርዓት ጎን፣ ስነ ስርዓት ጎን። ክትሃድም። እንታይ ደኣ እሞ ከምዚ ዓይነት ሰብ ስረ ይፈልጥ ኢለ እየ እኮ። ዝሓወይ ማለት መጀመርያ ለይትሓስብ ንእሽተይ፣ ማለት ትሕቲ ግንባሩ ክልተ ዓይኒ ዘለዎ ሰብ ክለካ ከሎ ሲ ንእሽተይ ክትሓስቦ ነርካ ብርእስኻ። በዚ ኣሕዋት ካብ ምሕሳብ ገለ ከይወፃና ብዙሓት ኣሕዋትና እዮም ከይሓሰቡ ምምላስ ጀሚሮም ዘለዉ። እዚ ቪድዮ እዚ ክርእየኩም። ኣይበል እሞ ወይ ዓብዪ ሓውካ ወይ ንእሽተይ ሓውካ ሲ ኣብ መንገዲ ኦክሲጅን እናሰሓበ ተተግንዮስ እንታይ ምገበርካዮ ነርካ? ኦክሲጅን። ኦክሲጅን እናሰሓበ መግነኻዮስ እንታይ ትብሎ ነርካ? እንታይ ትገብሮ ነርካ? ይኹርዮ እንዲ ካሊእ። ትኹርዮ? ካሊእ ምንም ኣይትገብሮ? ምኹርዮ ብቻ? ይመኽሮ ዳ ይምዕዶ እዩ። እንታይ ኢኻ ትምዕዶስ? ንኣብነት? እዚ ኸዚ ዘይጠቕመካ እዩ ምናምን። እሺ ዝሓወይ። ኦክሲጅን ድዩ ይጠቕሞ ዝሓወይ? ኦክሲጅን እናሰሓበ ረኺብካዮስ ኦክሲጅን ይጠቕመካ ኢልካ ትመኽሮ? ንባዕልኻ ገና ምምካር ረዲካ። ሕጂ ንስኺ ስኒት ጓለይ ከም ማማ ሓቃል፣ ቅንዕቲ፣ መስተዋዕሊት ክትኮኒ ከመይ ኢኺ ትምነዪ? ከመይ ጓል ክትኮኒ ምስ ዓበኺ? ንሰብኣይኪ ከመይ ክትኮኒ? ኣነ እኮ ቁሩብ ተወዒ ዝበልኩ እንዴ። ንየበባይ ወሲደ። ግን ካስ ህዳእ ትገብር ኣለኒ። ሕጂ ኣብ ዝኾነ ኣብ ፈተና ባባ እንታይ ይብለኒ? ህድእ ኢልኪ ዘይትገብሪ፣ ከመይ ጌርኪ ህድእ ኢልኪ ዘይትምልሲ እዩ ዝብለኒ። ምክንያቱ እቲ ቀሊል ይጋገዮ፣ እቲ ብርቱዕ ከኣ ይውፅኦ ስለ ዝኾንኩ። ሕጂ ከመይ ዝበለ ሰብኣይ ክትምርዓዊ ምስ ዓበኺ? ዝሕል ዝበለ ክትምርዓዊ? እወ። በራ። ምክንያቱ ከም ዝበሎ ውዒ ንሓዊ፣ ሓዊ ተኮይኑ ባባ እቲኣ ትም ትብሎ ማለት እዩ። ሕጂ ንዓኺ ዝሕል ዝበለ ሰብኣይ ዘድልየኪ ማለት እዩ። ኣዎ። ቅድም ክትምረቂ ዲኺ ቅድም ክትምርዓዊ? ዋ፣ ክምረቕ እምበር እዩ። ቅድም ትምህርቲ ክትረክቢ ዲኺ? ስድራኺ ሽዑ ክትሕግዚ ዲኺ? እወ፣ ክሕግዘ። ምንኣስኪ ራእይ ውዒ ዝበለ ኢኻ ራእይ ምሽ? እወ። ከም ዝረኣኹ ኣለዉ ተባኣሳይ ዝፍጋእ ኣለዎ። ባእሲ። እወ። ከመይ ስሙ ተሸሪፉ ኣሎ? እወ። ከመይ ንፉዕ ድዩ ትምህርቲ ራእይኸ? ራእይ እኳ ንፉዕ እንድዩ ትምህርቲ ተጋዳልነት ኣለዎ። ተገዳስነት ኣለዎ። እወ። ግን ከኣ መካይቱስ ክፈልጥ ኣለዎ። መካይቱ ይፈልጥ? ኣይፈልጥን። ንዝኾነ ሰባት እዩ። ኣሕዋት፣ እዚ ቃል ካበይ እዩ ዝወፅእ ኣሎ? ካብዛ ቆልዓ ድዩ? ካብዛ ንእሽቶ ቆልዓ ድዩ? ከምዚ ዓይነት ፅርይ ዝበለ ቃል ዝወፅእ ኣሎ? ሕጂ ራእይ ውዑይ ስለ ዝኾነ ምስቲ ዘጽንዖስ ካብ ዘጽንዖስ ማራ እዩ ምጽዋት ዝፈቱ። ሕጅስ ንዓና ይፈርሓና፣ ንዓና ይሃርመና ከማን፣ ይሃርመና ንዓና። ንዖም ግን ዓሩኽቲ ኣለዎ እንዶ፣ ንዖም ግን ይፈርሖም ስለ ዝኾነ ምስኦም ይጻወቱ፣ የቀባጥርሉ ገለ ስለ ዘሎ ንዖም ይፈርሖም፣ ንዓና ግን ይቋየጠና ስለ ዝኾነ ውዑይ፣ ኣዝዩ ውዑይ እዩ። ኣዝዩ ውዑይ። ኣሕዋት፣ ብጣዕሚ እዩ ዝገርም፣ ብጣዕሚ እዩ ዝገርም። ናይዛ ቆልዓ ኣዘራርባ ሰሚዕኩሞ ዲኹም? እዚ ኣወፃፅኣ ቃል፣ ኣመራርፃ፣ ገለ ገለ ሰብ እዚ ዕድመ እዚ፣ በስመ ኣብ። ካብኡ ዝገርመኩም ነገር እንታይ ድዩ መሲልኩም ኣሕዋት? ኣብዚ ኣናእሽቶ ቆልዑ ከምዚ ኢለን ክዛረባ ከለዋ ዓበይቲ እንታይ ይገብራ ኣለዋ ኢልና ተሓቲትና፣ ኣብ ስፖርት እየን ተፀሚደን ዘለዋ። ስፖርት ገለ ሓይሊ ሓይሊ ይስምዐን ዘሎ። እስቲ ንርኢ። ኣሕዋት ትሪእዎ ኣለኹም እዚ ኢድ? በስመ ኣብ። ዋላ እዩ ተበልኹ ሰብ ክኾን እዩ በልየምኺ። ኣዋዝ ቪድዮም ዝረኽሞ ኢኹም ማለት ኣዋልድ ኣሕዋትና ብጣዕሚ ሓይሊ ሓይሊ ዝስምዐን ዘሎ ካብ መዓዝ ዘይተረድእንን እዚኣ ጥራሕ ኣይኮነትን ዝሓፍትና ካሊእ እውን ከሪእኩም። ብግዲ እየ ዝርሑስ ጋማ ብግዲ። ይኸው ኣሕዋት ትሪኡ ኣለኹም፣ ኣም ትሪኡ ኣለኹም ኢኹም ማለት ኣዋልድ ኣሕዋትና ሓይሊ ሓይሊ እዩ ዝስምዐን ኣሎ። እንድዒ ካበይ ከም ዝመፀ ይትረድአኒ፣ ንእሽተይ ተረጋግዓ። ሞት ክህልው እንዲ ክሳዕ ዝበሃል፣ ዋ፣ ሃመ ገይሩ፣ ሞት እባ እኮ ኣባሃለ፣ ሞት ሃምለይ ነበረ፣ ኣስፉራ፣ ዓለምና ሃመይ ትኾን ነይራ፣ ህዝቢ ሞሊኡስ ካሊእ እዩ ክኾን ነይሩ፣ ኢኮኖሚ ንኢኮኖሚ ክናጋዕ ነይሩ፣ መንግስቲ ንመንግስቲ እዩ ክበኣስ ነይሩ። እንደውም ሞት ካብዚ ንላዕሊ ክህሉ እኒአዎ ኢለ ይሓስብ። ሰብ መዓት ግዜ፣ ኩሉ ግዜ ተትሞት ለኣና፣ እንደውም ምስ ናይ እንጀራ ሞት ብምህላዩ፣ ናይ እንጀራ ብደንቢ ገይሩ ከፊትሉ እዩ ኢለ ይሓስብ ወዲ ዓበይቲ። ከይድካ ትሰርሕ? ያው ኣነ እንዳ ማርያም ጉጉሳ ሬሳ ሳፅን መሸጢ እኒአኒ፣ ኣብ ትርፊ ሰዓተይ ኢለ ጥሩምባ ይነፍሕ እየ። ሓቁ፣ ሓቁ ኣሕዋት፣ ማለት ታማ እኮ ኢሉ ሓሲኹሞ ዲኹም? ናይ ሬሳ መሸጢ ሳጥን እናሸጠ፣ ጥሩምባ እናነፍሐ፣ በቃ ቢዚ እኮ እዩ ክኾን ስራሕ። ሓሲኹሞ ዲኹም? ሞት ተበዚሑ ሲ ቢዚ እዩ፣ በቃ ሚሊነር። ሰው ሳይሉና ኣሎ ኣሕዋት፣ ዓባይ ሃፍቲ ክንዲ ኣደ። እሺ። ደጊመ ደጋጊመ ክናገር ልደሊ፣ ኸዚ ኣብ ስደት ለለኽን ሓወይ ሓወይ ትብላ፣ በተለይ ነጓላት እየ ኣነ ልናገር፣ ሓወይ ሓወይ ሓወይ፣ ወለደይ ወለደይ ወለደይ፣ ቤተሰብ ቤተሰብ፣ ምስ ኣተኽን ኣብዚ ምስ ሰኣንክን ወይ ንግዲ ምዃን ምስ ኣበየክን ኣሽዒቱ እዩ ክርደእክን። ማንም ውይ ውይ ስኢንክ ዲኸ? ውይ ውይ፣ ኣብዚ ክዳን ተሂብካ እንታይ ትበሃል? በዚሕዋ ደኣ ኾንቲ፣ ለይትደልዮ ደኣ ኾንቲ ሂባ። ውይ ውይ፣ ዘና ስዑዲ ልኽደንኦ ክዳን፣ ውይ ውይ፣ እዚኣተን ልገብርኦ፣ ውይ ውይ፣ ናዚ ሽፎን ዶ ይኽደን እዩ ሰብ ይብለካ። ተለይሂብካ የለለ መሊሱ ስዑዲ ነይራ ለይሃበትኒ፣ ሃምዚ ጥሚቲ፣ ሃምዚ ይብለካ። ዝሮ ዝሮ ኣፍቱ ለይምሃብ ይሕሽ፣ ኣፍቱ ለይምሃብ ይሕሽ፣ ኣፍቱ ምጭካን ይሕሽ። ክንደይ እኒኦ ኣነ ልፈልጠን። በቃ ጨኪነን መፂኤን ገዝአን ኣስሪሐን ማለት እዩ፣ ኣቑሒተን መላሊኤን ሓሪፍ ሓዳር እናመርሓ ግን ብቤተሰበን ይኽበራ፣ ይፍተያ። በቃ ኣብኡ ተኸይድካ ከምዙ ንግስቲ መሲለን ልስምዓኻ። ኣብ ዝኾነ ውራይ ተተዓዲምካ ለለ መሊሰን በቃ ከምዙ ንጉሳት እሳተን በቃ ይኽበራ። ግን እኮ ምንም ይሃባይ ይኣምሰን ይኣስረን። እልለቲ ሄት ለለ መሊስና ቅርሽና ኣፍሲስና ኣፍሲስና ልመፃና ለለ መሊስና ኣብዚ፣ ማንም ኣየኽብረካይ። ትስእኒ ኣለኻ፣ ትስእን ተለኻ እኮ እዩ። ከዚ እኮ ኣነ ኣውፅኤ፣ ኣውፅኤ፣ ኣውፅኤ ስለ ልሰኣንኩ እየ እምበይ ተለኒ ኸመይ ይኽበር ነይረ። ጉልበተይ፣ ንእስነተይ ድፍእ ኢለ ሰሪሐ፣ ሰሪሐ፣ ሰሪሐ ክንደደ ኮይነ፣ ብስሩ ማንም ሓፍቲ ክንደደ ክትኮን የብላይ፣ ናየይ ምኽሪ። በኹሪ ሓፍቲ ማለት እኮስ ክንደደ እያ ይብለካ፣ ትኾን የብላይ። ንምንታይ ክንደደ ትኾን? እቶም ደቃ ከመን ኣደ ክኾኖም? ሓፍቲ ሓፍቲ ትኾን እኒኦዋ፣ በቃ። ሓፍቲ ሓፍቲ ትኾን፣ ንደቂ ኣደ ትኾን። ኣደ ግዴታኣ ኣደ ትኾን። ዓባይ ሓፍቲ ክንደደ ዝብል ዘረባ ኣሎ። እዚ ግን ጌጋ እዩ። እቶም ኣሕዋትክስ ኣዲኦም ደኣ ኣዲኦም ትኹኖም። ንስኺ ነቶም ደቅኺ ኣደ ኩንዮም። ምኽንያቱ ሓወይ ከመርዑ፣ ሓፍተይ ከመርዑ፣ ከምዚ ክገብር፣ እዚ ክምልኣሎም፣ ስድራይ ገዛ ክሰርሓሎም ክትብሊ ዕድሜኺ ትውድኢ፣ ከርተት ትብሊ። መወዳእታ ኸኣ እታ ሓንቲ ዘይገበርክሎም ነገር ጥራይ እዮም ዝዝክርዋ ኣሕዋትኪ። እዚኣ ግበርለይ ኢልያስ ኣብያትኒ፣ ቢዝነስ ክኸፍት ዘልየስ ኣብያትኒ ዝብል ዘረባ እዩ ዝመጽእ። ብዝኾነ ቅድሚ ሕጂ እውን ተዛሪበሉ ነይረ። ንነብስኻ ከይኮንካ ንኻልእ ሰብ ክትከውን ኣይትኽእልን ኢኻ። ስለዚ ሓፍተይ ማዓረይ፣ ንስኺ ንነብስኺ ክትኮኒ ኣለኪ። ንነብስኺ ምስ ኮንኪ ኸኣ ቀስ ብቐስ ትርፊ እንተ ደኣ ረኺብኪ ንስድራኻ ክትሕግዚ ትኽእሊ ኢኺ። ስድራኻ ምሕጋዝ ጽቡቕ ነገር እኳ ተኾነ ዕድመ ጓል እዩ። ምኽንያቱ ንስኺ ኣብ ግዜኺ ሓዳርኪ ክትገብሪ ኣለኪ፣ ኣብ ግዜኺ ክትመሃሪ ኣለኪ፣ ኣብ ግዜኺ ገንዘብ ከተዋህልሊ ኣለኪ፣ ኣብ ግዜኺ ኸኣ ሰብ ክትኮኒ ኣለኪ። ምኽንያቱ ንዓኺ ከይኮንኪ ንኻልእ ሰብ ትኾኒ እንተ ደኣ ነይርኪ፣ ደሓር ድሕሪ ግዜ እንድሕር ወላ ሓንቲ ከይገበርኪ እቲ ዕድመ እንተ ደኣ ከይዱ፣ ኦይ፣ ወላ ሓንቲ ዘይገበረት ስደት ነይራ መወዳእትኡ እዩ ዝብል። ኣብ ምንታይ ጠፊኡ እቲ ግዜ? እንታይ እንዳወተፍኪ ጥፊእክዮ? ኣበይ ኢንቨስት እንዳገበርኪ ጥፊእክዮ? ገንዘብኪ፣ ግዜኺ፣ ጉልበትኪ፣ ወላ ሓደ ሰብ ዝድንግጸልኪ የለን። ዋእ፣ ኣይነፍዐትን ኩስቶ ዝብል ዘረባ እዩ ዝመጽእ። ስለዚ ቅድም ናይ ነብስኻ ትገብር፣ ትርፊ ተተረኺቡ ኸኣ ስድራ ትሕግዝ። ምኽንያቱ መዋእልካ ግብር ነይርካ 10 ዓመት፣ 20 ዓመት፣ ሓንቲ መዓልቲ የብለይ እንተ ደኣ ኢልካያስ፣ ዋይ፣ እንታይ ደኣ ኮይና ሓሚቓ ወደይ? እሺ ኣሕዋት፣ እዚ ቪድዮ ምስ ሰማዕናዮ እዩ፣ ማለት ዝሓፍትና ተዛረበቶ ሓቃ እያ። ብፍላይ ድማ ኣብ ወጻኢ ኮይንክን ንባዕልኽን መከራ እናረእኽን ንወለድኽን ክትሕግዛ ትደልያ ሲ፣ ንወለድኽን ክትሕግዛ ዋላ ድለያ እምበር፣ ወለድኽን ክሕገዙ ዝኽእሉ ንስኻትክን ድሕር ተሃሊኽን፣ ንስኻትክን ድሕር ኣብ ጽቡቕ ተኾይንክን እዩ እሞ፣ እዚ ክበሃል ከሎ ግን ወለድኻ ሙሉእ ንሙሉእ ምርሳዕ፣ ኣሕዋትካ ሙሉእ ንሙሉእ ምርሳዕ ዘይኮነ ሲ፣ መጀመርያ ባዕልኽን ትልውጣ እሞ፣ መጀመርያ ንባዕልኽን ኣብ ንእሽተይ ነገር ሓፍ ተብላ እሞ፣ ድሕሪኡ ዝወር ኢልካ ናብ ቤተሰብካ ኣሕዋትካ ምርኣይ እዩ ዝመስለኒ። ንቐጽል። ሓደ እዋን ኣግራባት ፊዕፊዕ ኢሎም ጸጊቦም ዓመጽ ኣልዒሎም። ንጫካ ጫካ ዝገበርናዮ ንሕና ኣግራባት ኢና። ናይ ጫካ ንጉስ ኣናብስ ዘይኮነስ ንሕና ኣግራባት፣ ንሕና እጽዋት ኢና ኢሎም ሓያል ዓመጽ፣ ሓያል ናዕቢ ኣልዒሎም። ሽዑ ኣብ ትሕቴና ኣጽሊሎም ዝነብሩ ኩሎም ናይ ዱር ኣራዊት፣ በዓል ኣንበሳ፣ ነብሪ፣ ሓርማዝ፣ ዝብኢ ንበሎም፣ ተጸራሪጎም ካብ ግዝኣትና ካብ መሬትና ክወጹ ኣለዎም ኢሎም ህጹጽ ኣኼባ የካይዱ። ሽዑ ኣብቲ ኣኼባ ሓንቲ ገረብ ኢዳ ኣውጺኣ፣ "ዋ፣ እንታይ ገይሮምና እዞም እንስሳ ነባርሮም? ብሓደ ምሳና ተኸባቢርና ተሳኒና ዘይንነብር?" ኢላ ሓሳባ ትገልጽ። ነገር ግን ብዓብላሊ ድምጺ ተሳዒራ፣ ብውሳነ እቶም ኣግራባት ኩሎም ናይ ዱር ኣራዊት ካብቲ ገረብ ካብቲ ጫካ ተጸራሪጎም ክወጹ ተገብረ። ሽዑ ተወር ዝብል እንስሳ ተሳኢኑ፣ እዞም ኣግራባት ተሓጒሶም ብናጽነት ክነብሩ ጀመሩ። ነገር ግን ድሕሪ ክልተ መዓልቲ ወዮ ኣግራባት ዘይተጸበይዎ ሓደጋ ኣጋጠሞም። እቶም ናይ ዱር ኣራዊት ካብቲ ጫካ ምስ ወጹ፣ ወዲ ሰብ ዝበሃል ፍጡር ፋስ ዝሓዘ ፋስ፣ ምሳር ዝሓዘ ምሳር፣ ጎዘሞ ዝሓዘ ጎዘሞ ናብዞም ኣግራባት እናኣተወ ክቖርጾም ከብርሶም ጀመረ። በዚ ዝበጽሖም ሓደጋ ዝተደናገጹ ኣግራባት ኩሉ ነገር ድሒሩ ተረዲእዎም ብጣዕሳ ከምዚ ኢሎም ተዛረቡ። ለካ ንብዙሕ ዘመናት ድሕንነትናን ህልውናናን ተሓልዩ ንነብር ዝነበርና በዞም ናይ ዱር እንስሳ እዩ። ለካ ብሳልኦም ኢና ተኸቢርና ንነብር ኔርና ኢሎም ብጣዕሳ ተዛረቡ። እታ ዓንተወ ብዓብላሊ ድምጺ ዝተሳዕረት ገረብ ድማ ደጊማ ከምዚ በለት፣ መዓዝ ህልውናና ጥራሕ፣ መዓዝ ድሕንነትና ጥራሕ? እቲ ፍታኖም ናይቶም እንስሳ እኮ ድኹዒ ኮይኑ ዘገልግለና፣ ዘለምልመና እኮ እዩ ነይሩ፣ እዚ ኩሉ እኮ ኢና ስኢንናዮ ኢላ ኣምሪራ ተዛረበት። ርኢኹም ዶ? እዞም ኣግራባት ብሰንኪ ትዕቢቶም፣ ብሰንኪ ድንቁርንኦም፣ ብሰንኪ ኣንዊሖም ዘይምሕሳቦም፣ ህይወቶም፣ ድሕንነቶም፣ ህልውንኦም ኣብ ሓደጋ ክወድቕ ከኣለ። ካብዚ ዛንታ እንርድኦ፣ ህይወት ኩሉ ግዜ ምቹዋሊዝም ምዃና እዩ። ናይቲ ሓደ ህልውና እንተስ ብቐጥታ እንተስ ብተዘዋዋሪ ነቲ ሓደ እውን ህልውና ምዃኑ ምርዳእ ይከኣል። የቐንየለይ። የቐንየልና። ንሕና እውን ኣሕዋት ዝሓውና ዝለምጾም ትምህርትታት ብጣዕሚ እዮም ደስ በሃሊ። ወዲ ስራሕ ይሰርሕ፣ በዓልቲ ገዛይ ናይ ሰበይቲ ስራሕ ትሰርሕ። እዚ ዝተኸበረ እዩ ገዛና። ንምንታይ መሲልኩም? በዓልቲ ገዛይስ ስዋ ለይትፈቲ፣ ቡን ለይትፈቲ። ኣነ ለን ናይ ኦፖዚት፣ ቡን ይፈቲ፣ ስዋ ይፈቲ። እና ትምርዖ ተለን ኣጠንቂቐያ እየ። ተሪኣ እንግዲህ። ምስጢር ታውፅና። ኣይለያ ኣነ እንታይ ኢላ ትንስ? መንፈሳዊ ትበሃል ተለኻ ኩሉ ነገር ከም ባህታዊ ንርእየካ ትሰብ ትፈልጡ ኢኹም። መምህር በተለይ ትበሃል ተለኻ ከቐደም መምህር እየ ነይረ። እና እንታይ ኢላ ትንስ? ከም ምስጢር ከውፅእ። እሺ። ራይላ እንግዲህ እንታይ ኢላ ትንስ? ወያ መምህር እየ መድረክ ትርእየንና በቃ መንፈሳዊ ተተይሉ እንታይ ምዕስዕ ሰው። ኣነ እኮ ግን ሲ ኢላትኒ ብስልኪ ኢና ያው ኣትነጋገር። ፊልም ይፈቱ እየ ኢላትኒ። መን ዶ ዝጸልኒ ይብል ኣለኹስ ደንጊጻ እያ። እንታይ እያ ሓሲባሳ? ፊልም ትርኢ? ከመይ ማለት ዓይነት ወደ ከመይ ኢኹም ትጽበዩ? ዋላ ንስኻትኩም እኮ እንታይ ዝመስሎ ሰብ ብዙሕ ግዜ ክበልዓ እየ። እሺ። መንፈሳዊ ማለትስ በቃ ከም ጋሪ ፈረስ ወደ ናብዚ ለይርኢ ኢላ ተጠንቂቑ ዓይነት እስር ቤት ዓይነት እዩ ዝመስሎ። የዋ፣ ኧረ ይኾነ ጥዑም እዩ መንፈስ ብጣዕሚ ጥዑም። ካብኡ እንታይ ጠንቂቐ እያ ለለ ብታራ ሳሙ ደይላትኒ። እምባይ ኣነ ኣብ ገዛና 11 ኢና ኢለኩም። እና ስዋ ምናምን ከዚ ኣረቂ ልነታትና ምናምን ተለመደ እዩ። እና ናብ ማዘር ንክልተ ኢሎም ኣሕዋተይ ሻዒቱ ኣረቂ ገለ ሒዞም ንመፁ። ደሓር እንተለመደ ስለ ዝኾነ ገዛና ብስሩ ኣብ ወዲ ዓመት ስዋ እንድሕር ሌለ ጭር ዝበለ እዩ ዝመስለኒ። ስለዚ ስዋ ይፈቱ እየ ኢለ። ኣይትፈቲ እኮ ኣስማቲክ እያ። ኣስሚ እኒኦ ሓያል በቃ ጨና ዘይትኽእል እዩ። ኪችን ኣይትኣቲ ካብ ሕማማ ዝተላዕለ። ንዓየት ትኾን ተሎ ግን ስዋ ተዘጋጅ። ኣነ እንደገና ብስነ ስርዓት እሳለ ሓራዲ ኣይትፈቲ። ይቅርታ ሓረድቲ ኣይትፈቲ። መንማ ባዕልኻ ሓረዲ እየ ልበሃል። ኣነ ጎዝ እየ። በቃ ንጎ ኣነ ይሓርድ፣ ስዋ ኣብዚ ይመፅእ። ደስ ይብል እቲ ድባብ። ናብ ገዛና ብጣዕሚ ይስራሕ። ካብኡ ብጣዕሚ ዝገርም ለለ ክነግረኩም። ሚስጥር ባውፂኻ። ደሓን። በዓል ብልመፀ ቁፅሪ ውህብቶ እኒአዋ እዩ ማለት ገዛ። እንታይ እንታይ ውህብቶ እዩ? ውህብቶ እንታይ እንታይ ትፈትያ፣ ከተህልዎ ሄሉ? ብጣዕሚ። ጓል እያ። ጓል እያ ትፈትያ። ጓል ኮይና ለይትፈቱ የላን። ዓይነቱ እዩ። ዓይነቱ ግን ሓደ ዓይነት ኩሉ ማለት ኣይኮነን። ልትፈትዮ እሱ እኮ እዩ ተስፋይሲ ልትፈትዮስ ክፈልጥ ፈልዩ ክፈልጥ ከሎ። ሸዋ እዛ ቪድዮ ዝረእኹማ ኢኹም ማለት ብፍላይ ድማ ኣቶም ንሓዳር ትሓስቡ ወይ ኣብ ሓዳር ዘለኹም ምኽሪ ትኾነኩም እያ። ማለት ምክእኣልሲ እንታይ ዝኣክል ከም ዝጠቅም ኣብ ሓዳር ኢና ንመሃር ኣለና፣ ብፍላይ ድማ ንዘይተመርዓና። እሺ ኣሕዋት፣ እስካብ ንምቕጻል ድማ ናብዚ ማሕበራዊ ሚድያ መዘራረብቲ ነገራት ክወስደኩም። እስኪ ብዚ ቪድዮ እዚ ንጀምር። ተመልከትና ከመይ ትኾኑ ኣለኹም? ሎም መዓልቲ ደሞ ኣብ ዝማንጃና ብቐዳማይ ኣብ ኣሸንዳ ኣብ ዛላምበሳ ተራኺብና ነርና ኣብ ትግራይ ማለት እዩ። ሎም መዓልቲ ከዓኒ ኣብ ውሽጢ ኤርትራ ኣብ ስመጃና ክልቲኡ ህዝቢ ተሓዋዊሱ ኣሎ። ብጣዕሚ ዘኹርዕን ዘድስትን እዩ። ክልቲኡ ህዝቢ ናብዚ ተሓዋዊሱ ክመጽእ ተሎ ብጣዕሚ ኣብዚ ኣጋጣሚ መጠራ እውን ርኢና ኣለና። መጠራ ኣብ ምስያሓ ኣኽሱም ምስ ኣዱሊስ መሰረት ዘለዎ ሓያል ህዝቢ ብሓደ ተጻሚዱ ኣሎ። ብጣዕሚ ዘኹርዕን ዘድንቕን ደስ ዝብልን እዩ። ናይዚ ህዝቢ ታሕጓስን ፌስታን ክትርኢ ተለኻ ብጣዕሚ ዘኹርዕ፣ ብጣዕሚ ዘሐጉስ። ረእይዎ እዚ ሜዳ እዚ። እዞም ኣፍራስ እዚኣቶም ያው ናይ ዓዲ ኣርባዕተ ከይመስለኩም። እዚኣቶም ናይ ስመጃና ኣፍራስ እዮም። ክቡራትን ክቡራን ተመልከትና፣ ሎም መዓልቲ ናይ ታሕጓስ ግዜ እዩ። ክልቲኡ ንነዊሕ እዋን ተፈላለዩ ዝነበረ ህዝቢ ሎም መዓልቲ ግን ተራኺቡ ከምዚ ኢሉ ብሓባር ፌስቱ የሕልፍ ኣሎ። እዚ ሓድሽ ዓመት ናይ ትግራይ ወይ ብናይ ግእዝ ሓድሽ በረከት ሒዙልና መፂኡ ኣሎ። ብጣዕሚ ካብዚ ዘድስት ካብዚ ዘሐጉስ ነገር የለን። እዚ ተሓጒስኩም ሓጎስኩም ግለፁ። ሼር፣ ሳብስክራይብ፣ ላይክ ግበሩ። ደስ ዝብል ቅኔ እዩ። ይኸው ይኸው እዞም ፍራ እዚኣቶም ናይ ዓዲ ኣርባዕተ ከይመስለኩም፣ ማይ ፍሬንድ፣ ናይ ዓዲ ሰለስተ ናይ ኦሮሞ ከይመስለኩም። እዚ ናይ ኤርትራውያን ናይ ስመጃና ነበርቲ ኣፍራስ እዮም። ኣብ ሜድኦም ኣብ ዓዶም ምስቲ ህዝቢ ኣለና። ኩሎም በብሃይማኖቶም፣ ኩሎም በብሃይማኖቶም በብብሄሮም ዓሳውርታ ኣሎ፣ ኢሮብ ኣሎ፣ ትግርኛ ኣሎ፣ ካልኦት እውን ናይ ትግራይ ብሄር እውን ናይ ኤርትራ ብሄር እውን ኩሎም ተሓዋዊሶም ኣብዚ ዓብዪ ፌስታ እዩ ዘሎ፣ ዓብዪ ታሕጓስ ኣሎ። መቸም ኩሉ ንዓለም ፍጥረት ሰላም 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 ንኩሉ እዩ እሞ ናይ ሓቂ ሰላም ዝወረደ ሰላም ዝጠረደ ከምዚ ዓይነት ሰላም የለን። ብጣዕሚ ደስ በሃላ እዩ። ኮሪዕና ኢና፣ ተደሲትና ኢና። እንኳዕ ደስ በለና። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ረኹም ሳት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።